እግዚአብሔር አምላክ ይባረክ ከነመስግን ኢና ተፈጢርና ንኽብረ ንዑ ኢና ተፈጢርና ስለዚ ከነመስግን ኢና ሕጂ እውን ከነምልኽ ኢና أمرزكاني عطان كعاتين مقدس كعاتي تمسكن كبيل زي غاب كوني صويعتناتي كبركاي ملو زمني أمرزكاني عطان كعاتين مقدس كعاتي تمسكن كبير زي غاب كوني صويعتناتي كبركاي ملو زمني كل غزي كبر بلكا يخبرو سمكا كل كزي كبر بلكا دقاقيمي يخبرو سمكا عايدك مني عاتم مقدسكا حيلي حدد كملخكا عايسكني عاتم مقدسكا حدش كبر نديوزلكا انكا حجي وني وتر انكالوم ونزلني انكا حجي ونهوتي انكالوم ونزلني انكا حجي ونهوتي اتازلاتني نعغا زي كون ايخونني كغلون تناي نصغر رسني انكا حج جواني وتي انكا تازلاتني نعها زي كون ايغونني كغلون تناي نصغر رسني بسمي تصويعكا قبلكا نناتي هبني هبكا بينغا ختكبرلي السغا قابعاي تتكبر فتيغا جسنا بلني زقزقاكا انكا حجي وني وتر انكا لمو ونزلني انكا حجي وني وتر انكا لمو ونزلني انكا حجي وني وتر انكا تعزلاتني نعغا كون ايخونني انكا كلون تناي سخاورسني انكا تعزلاتني نعغا زي كون ايخونني
እንካ ሁሉ እንትናይ ስኻ ውረሰኒ ብስመይ ጸዲቕካ ካበልካ ንናተይ ዘመነይ ሂበካ በይንኻ ክትከብረኒ እስኻ እኳ ብኣይ ክትከብር ፈቲኻ ደስ እንዳበለኒ ዝግዝኣካ እንካ ሕጂ ወኒ ህይወተይ እንካ ሎምውን ዘለኒ እንካ ሕጂ ወኒ ህይወተይ እንካ ሎምውን ዘለኒ እንካ ሕጂ ወኒ ህይወተይ እትራታ ዘላትኒ ንዓኻ ዘይከውን ናይኹነኒ እንካ ኩሉ እንትናይ ስኻ ውረሰኒ ረስካኒ ዕጣን ከዓትን መቕደስካ ኣቴ ተመስገን ክብል ዘይኻብ ኮነ ፃውዒት ናተይ ዘመነይ ህበኒ ምሉእ ዘመነይ ኩሉ ግዜ ክበር ብለካ ደጋጊሜ የኽብሮ ስምካ ኩሉ ግዜ ክበር ብለካ ደጋጊሜ የኽብሮ ስምካ ኣይደክምኒ ከምልኸካ ኣይደክምኒ ኣቴም መቕደስካ ሓይለይ ረንዩ ዘለካ እንካ ሕጂ ውን ህይወተይ እንካ ሎምውን ዘለኒ እንካ ሕጂ ውን ህይወተይ እንካ ሎምውን ዘለኒ ንዓኻ ዘይከውን ናይኹነኒ እንካ ኩሉ እንትናይ ስኻ ውረሰኒ እንካ ሕጂ ውን ህይወተይ እንካ ታዘላትኒ ንዓኻ ዘይከውን ናይኹነኒ እንካ ኩሉ እንትናይ ስኻ ውረሰኒ እንካ ኩሉ እንትናይ ስኻ ውረሰኒ ኩሉ እንትናይ ውረሰኒ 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 ኩሉ እንትናይ ውረሰኒ
ተወኪሉ ዝሓፈረ ኣይሬኹን ኣይሬኹን ኣብ ዘመነ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ኣብ ዘመነ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ኣብ ዘመነ ገሊኣቶም በፍራስ ይመኑ ገለ ድማ ብሰረገላታት ኣነ ግና ንስምካ ኢየሱስ ስም ክብረተይ ገይረዮ ኣለኹ ኣነ ግና ንስምካ ኢየሱስ ስፍ ሓበነይ ገይረዮ ኣለኹ ንዓኻ ዝጥምቱ ገጾም የንጸባርኹ ካባኻ ዝተላዕለ ክብረኻ ኣብ ገጾም ይርአ ናባኻ ዝጥምቱ ገጾም የንጸባርኹ ናባኻ ዝተላዕለ ብርሃንካ ኣብ ገጾም ይርአ ኣብ ገጽካ ናይ ሓጎስ ጽጋብ ኣሎ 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 ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ተወኪሉ ዝሓፈረ ኣይሬኹን ኣይሬኹን ኣብ ዘመነ ኣግባዝ ይልኹን ይሕለሉን ኣባፅሕ ሰንከልከል ኢሎም ይወድቁ ቶም ንዓኻ ዝጽበዩ ግና ኣብ በረኽቲ ኣብ በረኽቲ መላለሱ ቶም ንዓኻ ዝጽበዩ ግና ኣብ በረኽቲ መላለሱ ናባኻ ዝጥምቱ ገጾም የንጸባርኹ ካባኻ
ገጾም ይርአ ናባኻ ዝጥምቱ ገጾም የንጽባርቑ ካባኻ ዝተላዕለ ብርሃን ካብ ገጾም ይርአ ኣብ ቤትካ ናይ ሓጎስካ ባሎ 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 ንዓኻ ተወኪሉ ዝሓፈረ ኣይርኢኹን ኣይርኢኹን ኣብ ዘመነ ንዓኻ ተወኪሉ ዝሓፈረ ኣይርኢኹን ኣይርኢኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይርኢኹን ኣይርኢኹን ዝተጻሕፈ ንዓኻ ተወኪሉ ዝሓፈረ ኣይርኢኹን ኣይርኢኹን ኣብ ዘመነ ገሊኣቶም ብፍራስ ይመኑ ገለ ድማ ብሰረገላታት ኣነ ግና ንስምካ ኢየሱስ ስም ሓበነይ ገይረዮ ኣለኹ ኣነ ግና ንስምካ ኢየሱስ ስም ሓበነይ ገይረዮ ኣለኹ ኣነ ግና ንስምካ ኢየሱስ ስም ሓበነይ ገይረዮ ኣለኹ ኣባ ዝደፉን ይሕለሉ ኣባፅሕ ሰንከልከል ኢሎም ይወድቁ ቶም ንዓኻ ዝፅበዩ ግና ኣብ በረኽቲ ይመላለሱ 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 ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ብርሃን ካብ ገጾም ይርአ ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ብርሃን ካብ ገጾም ይርአ ኣብ ቤትካ ናይ ሓጎስካ ባሎ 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 ኣብ ቤትካ ናይ ሓጎስካ ኣብ ቤትካ ናይ ሓጎስካ
أبيتك نحابوسك باندو እግዚአብሔር አምላክ ይመስገን። ኣብ ቤት ኣምላኽ ዕረፍቲ ጽጋብ እዩ ዘሎ ኢየሱስ ክርስቶስ ጎይታይ። ሕጂ ኸ ናብቲ ዝቕጽል ፕሮግራምና ክንከይድ ኢና። መዘምራን ክንዝምር ኢና ብሓበር ኮይና تحس مسافة تحسي أغزغر تغمت بعقلني كخيل كسكرنا معدو نابت غبر بوتاز الدالغايو نابت غبر بوتاز الدالغايو كتحس مسافة تحسي أغزغر تغمت بعقلني كخيل كسكرنا معدو نابت خبري بوتاز الدالغايو نابت خبري بوتاز الدالغايو يبني حريقها كفوي سحابني بقبل غرقها سحابني يبني حريقها كفوي سحابني بقبل غرقها سحابني خذ خلقك وقفتي عيون القام عينيه بكى دواب الفيوم كميت زبالة حجز حجز كيوم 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 تدخل بقلبك عبر العيون ندخم حيلك دواب الفيوم كميت زبالة حجز حجز كيوم كميت زبالة حجز
حجزكايو كمي زبل حجزكايو الجريخة تقوي سحابني بجبل فرقة سحابني الجريخة تقوي سحابني بجبل فرقة سحابني داوينا بابا العلن زي بقى حنتكوا عيبن أبزغل وزبلت وسكني فتلغو ويتاقت مرحني فتلغو ويتاقت مرحني داوينا بابا العلن زي بقى حنتكوا عيبن أبزغل وزبلت وسكني فتلغو ويتاقت مرحني فتلغو ويتاقت مرحني قد حريقة تقوي سحابني بقبل فرقة سحابني قد حريقة تقوي سحابني بقبل فرقة سحابني سناني تفتو مدباسي تفتو سناني تفتو مفواسي تفتو نلبهم تسبري مزنات سرعكا يحسونات جمال بتسرع الهاتا من الموت صفا بزنات اليوخان من الموت مخان بزحات تخان من الموت مخان بزقار بخان من الموت مخان بزتسوي رخان من الموت مخان بزدان يخان من الموت مخان بزحات تخان من الموت مخان بزقار بخان من الموت مخان بزتسوي حكازي
تفتو لباسي تفتو الصناعي تفتو فواسي تفتو نبوم سسرين بزنا سرعكا نحزونات كما نترع الأسحا نبو خسرها نزلنا يغام نبو خمها نزل حاجتها قربها بنمو غمها نزيد سوعها بنمو غمها نزيد ليها بنمو غمها نزيد حاجتها بنمو غمها نزيد قربها بنمو غمها نزيد سوعها Hallelujah.
Hallelujah.
ክብርን እግዚአብሔር ይሁን። አምላክና እግዚአብሔር ስሙ ይባረክ። አሜን። መዘምራን ጌታ ይባርኩ። ኩላትና ካብ ዘለና ያጠጠውልና ክብር ቃል እግዚአብሔር ዝተመስገነ ይሁን። መንፈስ ቅዱስ አማእኸልና አሎ። አሜን። እግዚአብሔር መንፈስ አማእኸልና አሎ። አሜን። ሎሚ ከምዝ መጻኻዮ አክትምለስን ኢኻ እቲ ምንታይ ትልካኒ ናይ ጎይታ መንፈስ ኣብዚ ቦታ ስለ ዘሎ ጾር ዘቕልል መንፈስ ኣብዚ ቦታ ስለ ዘሎ ልቢ ዝዝንን መንፈስ ኣብዚ ቦታ ስለ ዘሎ አሜን። ዝተበላሸወ ነገር ዘዕሪ መንፈስ ኣብዚ ቦታ ስለ ዘሎ ቁስሊ ዝዝንን መንፈስ ኣብዚ ቦታ ስለ ዘሎ ሃሌሉያ ሴፓሮቫዲያ ጽዮን ግና እግዚአብሔር ረሐቢሉኒ ሓዲግኒ ጎይታ ረስዕኒ በለት ሰበይቲ ዶ ንፍረ ኸርሳ ክሳዕ ዘይተርሕርሓሉ ነቲ ዝጠቡ ውልዳ ክትርስዕ ይከኣላዩ ምንም እኳ ንሳተን እንተረስዓ ኣነ ግና ኣይክርስዓክኒ ኣነ ግና ኣይክርስዓካኒ ኣነ ግና ኣይክርስዓክኒ أنا جنا أكرسعني يبل እግዚአብሔር هاليلويا اسكم منفسكم فتح حبلكم تصلي مساء حجي هاليلويا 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 لومي خمس مصخا يتمصني يتملسني خا لومي صوركا ابز بوتا ز دربي خا يخت كيدي خا لومي قسلخا ابز بوتا تفويس خت كيدي خا اتمنتاي تتبحيلو نا እግዚአብሔር መንፈስ በኃይል ያማኸልና ስለዘሎ ራማማሶ ለቬኒያ كالي أملاخيخا كالي أملاخيخا كالي أملاخيخا تغل أملاخيخا تغل أملاخيخا تغل أملاخيخا كألنت كأوجله كألنت كأوجله كألنت كأوجله كألنت كأوجله كألنت كأوجله كألي أملاغها كألي
كالي أملاخي خا كالي أملاخي خا كالي بتاقعيت بيلتا كالي أملاخي خا واي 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 تغال أملاخي خا أقعيت إلتا نزقوي تازي تغال أملاخي خا كالي واي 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 كالي أملاخي خا كالي أنا أوجلك علىه كالي أملاخي خا كالي هاي كالي أملاخي خا تغال بالله تغال أملاخي خا تغال أملاخي خا سلازي خمزي باليو كالنت كأوجله كالنت كأوجله كالنت أبنا براي أب هيوتاي أب حداري كأوج أبتعناي كالنت كأوجله كالنت كأوجله كالي وي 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 كالي أمراغيها كالي أوجله أب حدارك أوجله أب تعناك أوجله أب إيكونوميك أوجله أب نجارك كله نكزي أمريكا كالنت أوجله كالي أمراغيها كي واي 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 كالي سلاز خمس بالله كالنت كأوجله كالنت كأوجله كالنت كأوجله كالنت كأوجله كالنت كأوجله كالي وي كالي أملاغيها حوي أوجله حفتي أوجلك له نكزي عبير كالنت أب حداركي أب تحناخي أب هيوتك نكزي عبير كالنت تغال تغال أملاغيها تغال أملاغيها كالنت كأوجله كالنت كأوجله كالنت كأوجله كالنت كأوجله كالنت كأوجله كالي وي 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 أب ساعات ومعته خمتي خليو أب سلماتك خمتي خليو أب نجارك خمتي خليو نسو كل زغيل أملاخيو كالي أملاخيها كالي كالنت كأوجله كالنت كأوجله كالنت كأوجله كالنت كأوجله كالنت كأوجله كالي كالي أملاغيها كالي كالي أملاغيها ريفا لافا جي ريبيديا نمسكنك لنا يسوع كريستوس سمسم كاي بارخ أتقول تغلام لخ لعلنا بلك علونا لو مخانا وجالنا خالنتك عبت زي مسلنا قرنا عبت زي كعل زبلنا نقرنا عبت خبيد الناس زبلنا نقرنا أنا تقول زخل عملاخ يزبل كعملاخ لو من مسحواتي كونه كعلنت كأوجاله لو من مسحواتي كونه زعبي ربو تنات كعلنت تنات كأملاخنت تنات كإلشادينت نأوجاله بيسوع كريستوس هاليلويا السخاء كله تخيل عملاخها إلشادايها ما أدقال كبار خلنا مزراب مسمعن كباخا يكون لنا
ኣገልግሎትናን እግዚአብሔር አቦ ነገርናን ዲስትራክት ዝገብር ናይ ኣጋንንት መንፈስ ብስም ኢየሱስ ተኣስረ ይኹን ነዚ መዓልቲ ኣሳይን ዝኾኑ ነዚ ፕሮግራም ዚ እግዚአብሔር አቦ ኣሳይን ኮይኖም ካብ ጥልቂ ካብ ማዕሙቕ ካብ ሲኦል ዝተላኣኹ ኩሎም ደቂ ጥፍኣት ደቂ መዕገርገርቲ ህዝቢ ኣምላኽ ሃዲኡ ቃልካ ከይሰምዕ ኣእምሮኡ ዝወስዱ ዘበሉ ሕማቕ ነገራት እግዚአብሔር ዘርኡ ዘበሉ ወእግዚአብሔር ብስም ወዲ ኣምላኽ ብሽም ኢየሱስ ሎሚ ኣስሮም ኣለኹ ዝተኣስሩ ይኹኑ እዚ ጉባኤ እዚ እግዚአብሔር አቦ ሓሊፍና ንበካ ኣሎና ንዓይኒ ባሪኻ ርዳእኒ ብሽም ኢየሱስ ጸሊና እግዚአብሔር ጣቂዕትና እልልታና ክንህቦ ኢና ክብርና ኣምላኽ ይኹን አሜን ከም እግዚአብሔር ዝበለ ማንም የለን እግዚአብሔር ይመስገን لما أنت نريو እግዚአብሔር حساب ويدما نا እግዚአብሔር ቃል አምላኽና እግዚአብሔር ዝርኢ አምላኽ ይዝብል አሜን ዝርኢ አምላኽ እዩ እግዚአብሔር ዝተባረከ ይኹን አሜን እዚ ቃል እዚ ኩላትና ናብ ዘፍጥረት ምዕራፍ 16 ከይዲና ሞኒ አቡ እግዚአብሔርና አጋር ዝተዛረባ ዘረባ እዩ ዘሎ ክብርና አምላኽ ይኹን አሜን ሎምና አጋር ክንሪያ ኢና ክብርን ጎይታ ይኹን አሜን እስኪ ነብሰይ ይበሉ እግዚአብሔር ይርኤኪ ይበለዋ አሜን ብዙሕ ጊዜ ኣብ ቤተ ክርስቲያን ክንከውን ከለና ብዙሕ ሕቶ ኣለና እንታይ ትሕቶ ከዓኒ ንምንታይ እግዚአብሔር ዘይምልሰለይ ንምንታይ እግዚአብሔር ዘይርኤኒ ንምንታይ እግዚአብሔር ጸሎተይ ዘይምልሶ ንምንታይ እግዚአብሔር ዘይሓስበኒ ዝብል ሕቶ ኩሉ ሻዕ ቤት ኣምላኽ ኣሎ ሕጂ ነፍሶ ክዛሓተኩም ነይረ ዘይተመለሰ ሕቶ ኣለኩም ሓደ ግዜ እግዚአብሔር ንምንታይ ዘይርኤኒ ንብለሉ ሰዓት ኣሎ እግዚአብሔር ዝሓደገና ዝመስለና ሰዓት ኣሎ እግዚአብሔር ዝገደፈና ዝመስለና ሰዓት ኣሎ እግዚአብሔር ጥንጥን ዘበለና ዝመስለና ሰዓት ኣሎ በህይወት ክንሐልፍ ከለና ነገራት ክጽልምተና ከሎ ደንበር እግዚአብሔር ስምሳይ ኣሎ እዩ ንብለሉ ሰዓት ኣሎ ሕዋተይ መጽሐፍ ቅዱስ ግና አረጋግጦ ዝነግረና ኩሉ ሻዕ ኣብ ዝኾነ ኩነታት ንሃሉ እግዚአብሔር ምስመን እዩ ምሳና እዩ ወይ አሜን ባክሰምዕ او እግዚአብሔር ምሳና እዩ እግዚአብሔር ንምንታይ ዘይፈርደለይ እግዚአብሔር ንምንታይ ዘይርኤኒ ደኾን ሓጢአት ገይረ ኮይነ ንብለሉ ሰዓት ኣሎ ኣብቲ ሓደ ቤት ሓጎስ ክኾን ከሎ ኣብቲ ሓደ ቤት እግዚአብሔር ዝበፅሖም ኮይኑ ክመስለና ከሎ ኣብ ቤትና ግና ከምቲ ሓደ ክንሓልፍ ከለና እንታይ ትሕቶ ንብል ኢና ዘይተመለሰ ሕቶ ብዙሕ ስለ ዘሎ እግዚአብሔር ግን እንታይ ዝገብር ኣምላኽ ኣይኮነን ዝርስዕ ኣምላኽ ኣይኮነን እግዚአብሔር ገጽ ሰብ ርእዩ ኣይዳሉኒ ኣረ አሜን ባ አሜን እግዚአብሔር ገጽ ሰብ ርእዩ ኩነታት ሰብ ርእዩ ዘዳሉ ኣምላኽ ኣይኮነን እንታይ ዳተልና ኣምላኽ ግና ኣብ ዘመንና ኩሉ ብክናሓልፎ ዝሓንፀፀልና ሕንፃት ግና ኣሎ አሜን ኣምላኽ ዝተመስገነ ይኹን ስለዚ እግዚአብሔር ረስዕና ኣይኮነን ከምኡ ንሓልፍ ዘለና ወይ ድማ ካብቶም ካልኦት ዝተፈለየ ነገር ስለ ዝገበርና ኣይኮንናን በቲ ንሓልፍ ዘለና እንታይ ደኣ ናይ እግዚአብሔር ኣጀንዳ ኣብ ልዕለና ስለ ዘሎ ጥራይ እዩ አሜን አሜን ክብርና አምላኽ ይኹን ኢየሱስ ክርስቶስ ጎይታ እዩ አጋር ኩላና ከም ንፈልጦ ኣብ እንዳ አብርሃምን ኣብ እንዳ ሳራንያ ትነብር ነይራ ካብ ዝገርመኩም ነገር እዛ ሰበይቲ እዚኣ እግዚአብሔር ክልተ ግዜ ተገሊጹላ ትገርም ሰበይቲ እያ አሜን ሎሚ እግዚአብሔር ክግለጸልካ ይብለካ ኣለኹ ኣብ ሓዳርካ እግዚአብሔር ክግለጸልካ እዩ ኣብ ሕቶኻ እግዚአብሔር ክግለጸልካ እዩ ኣብ ትጎደለኻ እግዚአብሔር ክግለጸልካ እዩ ኣብ ጥያቄኻ እግዚአብሔር ክግለጸልካ እዩ ኣብ መከራ ዝበልካዮ ዝበዝሕኒ ዝበልካዮ ሰዓት ኣምላኽ ክግለጸልካ እዩ ምዕራፍ 16 ከም ንፈልጦ ብምክንያት ናይ ሳራ
فقد أبراهام نبغى أجار مساعته أجار دما قل عام تنسات ترى بزنا جرزي ها دس كم زي بلا موني أو استاد ما قلنا نجر حبيت وجه كم زي بلا شعو إذا جزء تاتا كم زي قبلتا كسي قاتا بلو ناو خيدا يدلني الطفي لنا بتحسبي كأتي إجنا سوي قاتا እግዚአብሔር ግና ምስ አጋር ኪዳን አትዩ ክብርና አምላኽ ይኹን አሜን እግዚአብሔር ምስ አጋር ታአትዩ ኪዳን አትዩ ምዕራፍ 16 ጥቅሲ 13 ክንብቦ ኢና ከምዚ ይብለና አምላኽ ዝተመስገነ ይኹን ከምዚ ይብለና ኩሉ ተቃል ባዕልኩም አንብቦት ምዕራፍ 16 ብዛዕባ ናይ ሳራን ናይ አጋርን ናይ አብርሃምን ይዛረብ አነ ግና ዘድልየኒ ክወስድ እየ ካብዚ ጥቅሲ تقصي شو عتق خمسين لنا ملاك زي أبير جنا نبتقى عين ماي أبركة أبتقى مجدي شور أبزلو عين رخبة نسود ما أتأجر جزت ساراي كمي متقين عمي كتخد لخي بلا نسقى أنا أبكر من بيتي سارا أحد ما له بلد إنت ملاك زي أبير كا نبي بيت كي تملسي أبتحتي إذا دم تحت بلي تملاك زي أبير كا نزرخي كم بزح طلع على قصك ساعة زي كل عزية خمسة مسبلا شو خمسين لوات ملاك 10 حدا إنت ملاك إجزابير دم أنه تنستيخي ودخاك تولديخي إجزابير مكراخي سمعي وإيو أمه آمين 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 دايك سمعي وإيو مكراخي سمعي وإيو لاقصخي سمعي وإيو مبجوا زباجوا والك سمعي وإيو سلازك إجزابير ريكيو إلوا نسو أمم قصب كم أدقي برخا كخوني إدو نابل على كله إد كله دم نابل عليه كتكوني مسبلة أبكر مخلهم حواتك كنبري بله نصاد ما نتزري النس أبزدو رئيه هاليلويا نمن سكنة تزري النو بلو السو يزري أزولو تزري أزولو أجار تزري أزولو እግዚአብሔር ናጋር ታይላ ነትዝሪ እንዘሎ ንሳ ሃዲማ ያዘላ ምድረ በዳ ያዘላ ነገራ ጸልሚት ይዘሎ ተስፋስ ገብረት ትገብራል ነበት ገዛ ተሰጊቃያ ስለዚህ ምንም ዝርአ ነገር የብላን መንግር ይዋ እቲ ዝርአ እንሲ አብዝታ ገረየ መገዳይ ካብ እግዚአብሔር ሕብትያ መገዳይ ካብ እግዚአብሔር ክውልትያ ሁሉ ነገር تعطيني ندابلت كلا أو سماي كينو زري أجنا እግዚአብሔር نيرو آمين نتزري النسي تاجريه أبزري إيه أبي أبت مدرب دا أبي أبت تصلمات زمسل أبي أبت تصفازي بلو زمسل أبي أبت كل نجار ساعات واز مسل أو من ريان يرو أرك እግዚአብሔር بالبجاهم እግዚአብሔር ريان يرو نتزري أديلا نتزري أديلا نو ننتهي نتزري أني أسوري أني الله ما قد يرينا الله سجونتي كاتلنا الله نبي كم زخيز الله يري أني الله حاول لو بنقرأك حفتي لو بنقرأك أملاك يريكم أنا بجاهم آمين بالله أملاك تجاوركم thank you أملاك تجاوركم يري أني ولا تسلمات تخبيب كخلقة ولا مدربة كخلقة ولا نجر كخبير إن أمسلا قال أملاك أنت هاي قبرك هاي أري ريك هاي بتجاهم حواته ريك هاي حوي نتدري النسي الساق من قد حبيتي أتبزلنا ترى سوي قاتنيا أبراهام سوي قنيو تسفاز قبر كل جزات عطينيو أمدري بدأ أزل له قلنا بلد كلا زريعة زكتها تلا أملاك جنا أب لعلي أب أريام نيرو هاللويا حاول لهم እግዚአብሔር ይርኤካ ይዝ ብለካ ዘለኹ ሓፍታይ لهم እግዚአብሔር ይርኤካ ይዝ ብለካ ዘለኹ አምላኽ ይርዩ እቲ ዝርእ አምላኽ እግዚአብሔር ዝተባረኸ ይኹን ክልተ ነገር እግዚአብሔር ይመስገን እግዚአብሔር ንአጋር رئوا كبر مصر آيات ما خمزيلو
مسرعي خمزيلو مكراخي رئيه تقفع كله مقفع رئيه آمين تسوق كيو مسقاق تاجي رئيه بس عجزة نجزي أبير الناس قبرنا يدبل كله أبكر نجزي أبير زي الرئيس مثل الناس سبات بزحتنا نجزي أبير الناس استغفلنا واقع نجزي أبير الناس خدنا مجدي نجزي أبير الناس زحلفنا يوم حلاف نجزي أبير زي حاسبوت مثل الناس جزي الله جنا أملاح كله نجرنا تاي قبري يريو هو نصو خمسة أيكونه زرس قفعي أيكونه أجر تايلوا مكراخي تقفع كله مقفع رئيه أوركي رئيه بخاتك رئيه نبعاتك رئيه تعاين زغبر أملاك رئيه بزلنا آمين أملاكنا زري أملاك أجار يرئيو كل الزبال كايو مدري بدا يرئيو زدقم كايو يرئيو استقفع كايو مقفع يرئيو زعبير أجار كم زلاتو نجزابير أملاك استبس كنا يكون كم زلاتو نتزري أنس أبزري أي إلا الرؤي إلاتو نتزري أني رئي قدم أجار نبرهام تفلتو قدم أجار أمد أبراهام كلا نعملاك تفلتو بأملاك أبراهام يتفلتو بأملاك سارة يتفلتو እግዚአብሔር ነብርሃም ክግለጸሉ ኸሎ ኣብ 15 ምዕራፍ ኣነ ዋልታኸ ኣነ ምሳኸ ክብሎ ኸሎ ያትፈልጦ ሎሚ ግና ከምዚላ ኖ ሎሚ ኣነ ግና ነቲ ዝርኤኒ ርኤየ ነቲ ዝፈለጠኒ ፈሊጠየ ንሱ ዝርኢ ኣምላኽ እዩ ኤልሮኢ ይላቶ መከራ ይርኤዩ ናይ ልብኻ ስብራት ይርኤዩ ናይ ልብኻ ቁስሊ ይርኤዩ ኣውያትካ ይርኤዩ إذا مسكين زي آوي እግዚአብሔር كاسمعه كاب كله مكرو الناقفو إلى متحف قدوس حواتي እግዚአብሔር نخلو نبعتنا نخلو آوياتنا أبتشلفو أكيبو زمت صعم لاغي آمين نبعتنا يرئيو بعينا زينا زنا معنا يكون بلبنا زنا معنا يو نبعت أملاك يرئيو شنو تايو زرع أملاكي اسكا أملاك زرع أملاكي بولو تبات كيريكم خليهم أقلقلتكم كيريكم خليهم محبر كيريكم تخليها شو ما قلتها كيريكم خليهم باستر كيريكم خليو زريكم قنا من اللي بزلوا لهم أملاك آمين آمين أبراهام والحين تقبل كلني له أبقى زي سلام كسنا أخون كل له خير له تعرف خير أقل قلاتهم يا هذا حد يجي سبات يقف عنايم هذا حد يجي سبات يقف عنايم يقف عنايم يدف عنايم ندهل لخا خلها خمزين لخا جيرو بيريو خايم أقطع مكمكم ندهل لخا خلها كم زي حل لخا يقف رخايم من قدر إيو أنا بجاهم እግዚአብሔር يريبلو أو سباتي هم قبرو خيم عند حلقة خلقة بتقوم مسؤوم كلقة خمسة لقة أقل قلت كايري ونيم هيوت كايري ونيم نبرة كايري ونيم يقف عقا يدفوقا قداخة እግዚአብሔር يريو وا إيش أعرف لهم أملاك يريو أملاك يريو أجهم أمين يريو أملاك ريوا مدري بدأ زلا كل اللي يتبل زلا تسواز بحالي بالله أنت تسواز قبل تجازات حتى أنت تسواز قبل لا بيتسب حتى أملاك جن متيو أملاك جن رئيوا لبهم سجودة سبات لهم لهم ملأتين عقم يزيو أملاك يرئيكم بسبات سجودة أخم بعقل قلت سجودة أخم بزرع سبات عمتكم سبات لهم أملاك يرئيو تعاركم وتعار يرئيو
ዝጎየኹም ጉያ ይርአዩ እሱ ሁሉ መስጊቦ ኣሎ አሜን አሜን አምላኽ ይርአካዩ ብሩን አምላኽ ይሁን ርኢዋ ታይላቶ አብና አብርሃም አምላኽ ኤልሻዳይ ይዝብሃል አባይክና ዝርኢ አምላኽ ሽም ወጣትሉ ሽም ጌራትሉ አምላኽ ዝርኢ አምላኽ እዩ እቲ ዝርአኒ ርአየ ብሩን ጎይታ ይኹን እቲ ዝርኢ አምላኽ ይርአካ ይሓፍታይ እቲ ዝርኢ አምላኽ ይርአካ ይሓወይ ጎይታ ስሙ ይባረኽ አሜን ኤል ሮኢ ኢላቶ ነቲ ዝርአንሲ ርአዮ ነቲ ዝርአኒ ርአዮ አምላኽ ዝተመስገነ ይኹን አሜን አምላኽ ናይ ግልና አምላኽ እዩ አሜን ናይ ግልና አምላኽ እዩ አምላኽ ናይ ማሕበር አምላኽ ኣይኮነን አምላኽ ናይ ምንታይ አምላኽ ኣይኮነን ናይ ማሕበር አምላኽ ኣይኮነን ከምኡ እንተኮይኑ ሎሚ ፐርሰናል ዝኾነ ርክብ ምስ አምላኽ ክንገብር ይግባአና እዩ አሜን ክሰማዕ እስኪ አምላኽ ናይ ምንታይ አምላኽ እዩ ናይ እንዳ አብርሃም አምላኽ ኣይኮነን አምላኽ ናይ እንዳ ሳራ አምላኽ ኣይኮነን አምላኽ ናትና ኮላይ አምላኽ እዩ ብግልና ክንፈልጦ ይግባአና እዩ ክንሪኦ ይግባአና እዩ ክንራኸቦ ይግባአና እዩ ተረኺባቶ እቲ ዝርአኒ ርአየ ኢላሲ ዝርኢ አምላኽ ኤል ሮኢ ክብርን ጎይታ ይኹን አሜን አምላኽ ዝተመስገነ ይኹን ንሳ ድማ ነቲ ዝርአንስ ኣብ ዝርአየ ኢላ ስምታ ቦታ ስምታ ንዓ ተዛረባ እግዚኣብሔር ኣታ ዝርኢ አምላኽ ኢላ ኣውፃትሉ ስለዚ እቲ ዒላ ብኤር ላሕ ሎይ ተባሂሉ ንሆ ኣብ መንጎ ቄዴስን ባሩንን ኣሎ እንዳበለ ይቕፅል እግዚኣብሔር ዝተመስገነ ይኹን ክብርን ጎይታ ይኹን አሜን ኣብኣ ከለኹም ግን ፅላ ብልዎ ናይ 21 ምዕራፍ ካልኣይ ኣጋር ዝተገልፀላ ክንሪኦ ኢና ምዕራፍ 21 ክብርን ጎይታ ይኹን አምላኽና ስሙ ይባረኽ አሜን እሱ ዝርኢ አምላኽ ክብርን ኢየሱስ ይኹን እቲ ካልኣይ ዝተገልፀላ ንኣጋር ምዕራፍ 21 እዩ እግዚኣብሔር ዝተባረኸ ይኹን ማዓንቲ ደኣነ ደ ሙቐት ገይሩ ኣላ እዚኣ ይመስለኒ ረሃፅ ኮይነ ኣለኹ ወይ ፈሪሄ ኣለኹ ማለት ድዩ አምላኽ ስሙ ይባረኽ አሜን እስኪ ከም እግዚኣብሔር ዝበለ የለን በሉ እንታይ እዩ ዝብል ዘለኹ ሎሚ ንጎ ሓወይ ሓፍተይ ብኦንላይን ካ ትርኢና ዘለኹም አምላኽ ኣብ ዘለኹም መቦት ይእኩም ኩነታትኩም ይርአ እዩ መከራኹም ይርአ እዩ ተሓልፍዎ ዘለኹም መሕላፍ ንሱ ይርአ እዩ አምላኽ ዝተመስገነ ይኹን ይርአኩም እዩ ዘይመልአ ጉዳይኩም ይርአ እዩ ዘይፀበቐ ጉዳይኩም ይርአ እዩ ዘይተስተኻኸለ ጉዳይኩም ይርአ እዩ እግዚኣብሔር መከራኹም ምክፋዕኹም ዝርኢ አምላኽ እዩ እሱ እቲ ዝርኢ አምላኽ ተባሂሉ ኣሎ ጸልማትኩም ማዕረኽ እንደይ ከቢድ ምዃኑ ኣየገድስን እዩ ዝርኢ አምላኽ ኣሎ ከቢብኩም ዘሎ ከበባ ማዕረኽ እንደይ ገጅፍ ምዃኑ ኣየገድስን እዩ ነቲ ዝርኢ አምላኽ ግና ነገርኩም ይርኦ ኣሎ እስኪ ነገረይ ኣብ ዓይኒ እግዚኣብሔር እዩ ዘሎ በሉ አሜን ክብርን ጎይታ ይኹን ነገርና መን እዩ ዘሎ ዓይኒ እግዚኣብሔር እዩ ዘሎ እግዚአብሔር ይመስገን ጥዕናና ሓዳርና ገንዘብና ደቅና ኩሉ ነገርና ኣብ ምንታይ እዩ ዘሎ ኣብ ዓይኒ እግዚኣብሔር ካብ እግዚኣብሔር ዝተኸወለ ነገር የለን መጽሓፍ ቅዱስ ክዛረብ ከሎ ዓይንቲ እግዚኣብሔር ናብ ዘላ ምድሪ እዩ ዞራ ኢሉ ነቶም ናብኡ ዝምዕቆቡ ዘበሉ ነቶም ናብኡ ዝቐርቡ ዘበሉ እንታይ ይገብርኦም እየን ይፈልጥዎም እየን አምላኽ ይፈልጠና እዩ ብግልና ይርአና እዩ ብግልና ይፈልጠና እዩ ብግልና ድማ ስጉምትና እንታይ ይገብሮ እዩ ይቆፃፀሮ እዩ ስለዚ እግዚኣብሔር ኣይረሳዓክን ሓፍተይ ስለዚ እግዚኣብሔር ኣይረሳዓካን ሓወይ ማነ በረኻ እንደ ዘለኹ ማነ ምድረ በዳ እንደ ዘለኹ ማነ ፀልማት እንደ ዘለኹ ትብል ትኽእል ኢኻ ኣብኡ አምላኽ ይርአካ ኣሎ እዩ አሜን አምላኽ ዝተመስገነ ይኹን ኢየሱስ ክርስቶስ ጎይታ እዩ ነገርና ኩሉ ኣብ መን እዩ ዘሎ ኣብ ቁፅፅር ናይ እግዚኣብሔር እዩ ዘሎ ጎይታ ስሙ ይባረኽ አምላኽና ስሙ ይባረኽ ስለዚ እግዚአብሔር
እንደገና ንአጋር ኣብ መበል ምዕራፍ 21 ከዓ ተገሊጹላ ጥቕሲ 9 ከም ዝኽእል ክርአና ኣምላኽ ዝተመስገነ ይኹን ሃሌሉያ 21:9 ሳራ ድማ ነታ ኣጋር ግብፃዊት ንኣብርሃም ዝወለደትሉ ወዲ ከላግፅ ረኣየት ንኣብርሃም ድማ ወዲ ዛባርያ እዚኣ ምስ ወደይ ምስ ይስሐቅ ኣይክወርስን እሞ ነዛ ባርያ እዚኣ ንወዳ ኣውፃእዮም በለቶ እዚ ነገር እዚ ከዓ ንኣብርሃም ብምክንያት ወዱ ኣዝዩ ክፉእ ኮይኑ ተረኣዮ ኣምላኽ ድማ ንኣብርሃም ብናይ ዝወዲ እዚ ብናይዛ ባርያኻ ክፉእ ኮይኑ ኣይረአኻ ብይስሐቅ እየ ዘርኢ ዘውፃልካ ምስ በሎ ከምዚ ኢልዎ ንወዲ ዛ ባርያ ድማ ዘርእኻ ስለ ዝኾነ ህዝቢ ክገብሩ እየ ምስ በለ ጥቕሲ 14 ከምዚ ኢሉ ንፅቢዒቱ ከዓ ኣብርሃም ኣንጊሁ ተንሲኡ እንጌራን ሓርቢ ማይን ወሲዱ ንኣጋር ሃባ ኣብ መንኩባ ድማ ኣሰከማ እቲ ቆልዓውን ሂቡ ሰደዳ ንሳ ከዓ ከይዳ ኣብ በረኻ ብኤር ሸባዕ ኮብለል ትብል ነበረት እቲ ማይ ካብ ሓርቢ ምስ ተወድአ ከዓ ነትዓ ኣብ ትሕቲ ሓንቲ ኦም ይውደቕ ሓደገቶ ሞት ዝቆልዓዚ ከይርኢ ኢላ ድማ ከደት እሞ ምውርዋድ ቀስ ዝኣክል ርሒቓ ኣብ መንፅር ተቐመጠት ኣብ መንፅሩ ተቐሚጣ ድማ ዓው ኢላ በኸየት እስክበሉ ኣምላኽ ከዓ ድምፂ ዝቆልዓ ሰምዐ መልኣክ እግዚኣብሔር ድማ ንኣጋር ካብ ሰማይ ፀውዒ ኣጋር እንታይ ኾንኪ ኢኺ ኣምላኽ ድምፂ ዝቆልዓ እዚ ኣብቲ ዘለዎ ከሎ ሰሚዒዎ እሞ ኣይትፍሪ እዚ ቆልዓ ዓብዪ ክገብሮ እየ እሞ ተንስኢ ኣልዒልኪ ብኢድኪ ደግፍዮ በላ ኣምላኽ ድማ ዓይንታ ከፈተላ ዒላ ማይ ከዓ ረኣየት ከይዳ ከዓ ሓርቢ ማይ መሊኣ ነቲ ቆልዓ ኣስተየታ ዋው ዝገርም እግዚኣብሔር ይባረኽ ኣሜን ዝሓዘቶ ኣብ ሓርቢ ዝነበረ ማይን እንጌራን ኣብርሃም ኢሉ ምስ ሰደዳ ተወዲእዋ ኣብ በረኻ ተወዲእዋ ኣብ ምድረ በዳ ተወዲእዋ ሞት ወደይ ከይርኢ ኢላ ወዳ ድማ ኣብ ሓደ ኪላዓው ደርብያ ቀስ ዝኣክል ምርዋር ርሒቓ ሞት ወዳ ከይትርኢ ክንደይ ዝሕዝን ነገር እዩ ምሽ ከም ምድረ በዳ ዝሓለፍኩም ትፈልጥዎ ኢኹም ማይ መቓህት ማይ ኣብ ዘይብሉ ዝብላዕ ኣብ ዘይብሉ ምድረ በዳ ኮብለል እንዳበለት ከላ ሞት ወደይ ኣይርእን ኢላ ርሒቓ ከላ ትዝርኢ ኣምላኽ ግና መልሲ ከዓ ሕጂ ከዓ ርእዋ ኣሜን ኣምላኽ እንታይ ገይርዋ ነገረይ ኣይልዕሎነ ወደይ ኣይልዕሎነ ሞት ወደይ ኣይርእን ኢላ ርሒቓ ካብ ጉዳያ ርሒቓ ካብ ሽግራ ርሒቓ ካብ መከራ ርሒቓ ካብ ዝሓልፎ ዘላ ምሕላፍ ርሒቓ ኖ ኣይርዮን እየ ኢላ ኖ ርእየ ኣለኹ ኢልዋ ኣሜን ነገርኩም ዘረሓቅኩም ሞ ካብ ብዝሕ መከራ ዝተለዓለ ካብ ብዝሕ ሽግርኩም ዝተለዓለ ካብ ብዝሕ ፀገምኩም ዝተለዓለ ካብ ተሓልፍዎ ዘለኹም ምሕላፍ ዝተለዓለ ከይትዝክርዎ ስጋዕ ተርሒቕዎ ኮይኑ ዘሎ ነገርኩም ኣርሒቅኩሞ ዘለኹም እዚ ነገር እዚ ኣይለዓል ኣይዘከር ዝበልኩሞ ነገር ኣምላኽ ንዕኡ እንታይ ገብሮ እየ ዘለኹም ይርእዩ ብዛዕባ እዚ ርእስቲ እዚ ኣይተልዕለለይ ብዛዕባ እዚ ጉዳይ እዚ ክዝክር ኣይደልን እየ ብዛዕባ እዚ ነገር እዚ ከልዕሎ ኣይደልን እየ ዝበልኩሞ ነገር እንተሎ ኮይኑ ኣብ ቅድሚ እግዚኣብሔር ንሱ እንታይ ይኸውን እዩ ይረአዩ ርእይዎ እግዚኣብሔር እንታይ ኢልና መፅሓፍ ቅዱስ ኣዒንታ ከፈተላ እሞኒ ምንጪ ዓይኒ ማይ ከዓ ኣብኡ እንታይ ገበረት ካብቲ ቦታ ከደት ድኩ ኣሕዋተይ ኣብቲ ቦታ ከላ ኣብ ኩነታታ ከላ ኣምላኽ ግን ኣብኡ እንታይ ገይርላ ክምንጭ በሉ በጃኹም ምንጭ በሉ ኣምላኽ ኣብ ዘለኹም ቦታ ከለኹም ታሪክኩም ክልውጦ እዩ ኣምላኽ ኣብ ዘለኹም ቦታ ከሎ ነገርኩም ክልውጦ እዩ እግዚኣብሔር ምንጭ ዘፍልቕ ኣምላኽ እዩ ርእየ ጋዓርቲ ቆልዓ ርእየ ኣውያት ክሰሚዐየ ስለዚ ኢሉ ዓይንታ ከፈተላ ኣብኡ ድማ ማይ ርእያ ክብርና ኣምላኽ ይኹን እግዚኣብሔር ይርእየና እዩ ሓልፎ ዘለኹም ኣምላኽ ይርእዮ እዩ ብሓዳር ንሓልፎ ዘለና ብጥዕና ተሓልፎ ዘለኹም بخالق من قد بخلو أب هيوتكم أب نابراكم أب دقكم أب سرحكم أب كل نجاركم التحالفون لكم محلاف سوا أم الله إيو نعود ما زخون ملسي علوه نعود ما زخون زربا علوه نعود زخون قانقاق زي عبهر علوه
حقته نو أرئني كرئي دلني كذكره يدلني كالعلو يدلني زبالة نجار أو أنت قبل كله هي وقت قتل كله آمين آمين هي وقت قتل أملاخي تاريخ زغير أملاخي على أزدار ذكره أني يتباهيلو مويتو يتباهيلو 4 معلت حليفو يتباهيلو كابت زموت تبلاشو نجار كن تاي كوت زغل أملاخي هي وقت كوت زغل أملاخي آمين آمين حواتي استبلاشو نجار له تبيون أملاخ كعرية آمين هي وقت قصل كله إنا نريز لنا نابرا قصل كله حدش نجر كجبر كله يا بيرس تبارك يكون ناي أجار هي وقت قيره كله تاريخ قيره كله نابرا قيره كله مدرب بدأ قيره كله كلام له ما كله سمي بارك يا بيرس تبارك يكون داويت عدا وانا مزمور 39 كم زيلو تأبزر يا زلت سلمات كواي سلمتن انت بالكو تخبابي كوا يخولن انت بالكو سلمات كواي يخببن انت بالكو نعغاسي سلمات كوا تاي قبركاني اي سلمتك مدري بدا اي سلمتوني سلمات اي سلمتوني شجرك اي كبدوني እግዚአብሔር اي كبدانيو اب سلماتك برهان كبر يخيليو ስለዚህ እናንተ ዝልና ኻሊ ንብዘልና አሜን አምላክ ተባረከ ይሁን ዝርኢ አምላክ ብውልቅኩም ተሐልፎ ወደልኩም ደረጃ ተኾይኑ እግዚአብሔር ይመስገን በማህበር ደረጃ ተኾይኑ አምላክ ነዚ ነገር ዝማዓስ ዝሪኦት ብሎ ነገር ተሎ ኾይኑ አምላክ ነዚ ነገር ዝማዓስ ዝዕርዮ ዝበሃል ነገር ተሎ ኾይኑ አምላክ ነዚ ነገር ዝማዓስ ዝበጽሖ ትብለኹም ኮንኩም አምላክ ይርኢ እዩ ቶም ይባረክ አሜን አብረን ቆይታ ይሁን ዝቅጽል ነገር አለው በህይወትኩም ጅምር ነገር አለው በህይወትና አሜን አብት በቃ ዝበልኩም ሞሴ ዝቅጽል ናይ እግዚአብሔር ነገር አለው أبت أروماي زبلنا يونغرسي زقتصل نايك زعبير أسرارها زقتصل نايك زعبيت أبو أنت على زلوا الله منياتو تزرعي نجرنا يريو سلزلوا الله استمسكناه مزمور 33 تقصى 14 يا بيري بارخ مزمور 33 تقصي 14 15 كبرنا عملاق يكون نتابع طاقم زل السب እግዚአብሔር ይሪኤካ ይበሉ ደጊምኩም ንገሮ እግዚአብሔር ዝርኢ አምላኽ ይሪኤ ይበሉ ርግጠኛ ሆንኩም ንገሮ ይሪኤ እግዚአብሔር በሉ ثلاثان 14 15 كم زي لنا አምላኽ ተመስገነ ይሁን اتلب كلاتهم سرحه تقبرات كلاتهم قاز السبهل نسو مدر زنبرو كلاتهم كابوتا محدرو يملكتهم اتامين ولا تامين يملكتنا እግዚአብሔር ይርኤና እዩ አይተኸወለን መገድኻ አይተኸወለን መገደይ ካብቲ አይትበል አምላክ ካቦታ ማሕደሩ ኮይኑ እንታይ ገበረ የዝብ ዘለኹ ይምልከት እዩ አሜን ጽዮን ግና እግዚአብሔር ታይገርኒ አይላልና አንቢብና በጣንተ ወይ እግዚአብሔር ረስዕኒዩ እግዚአብሔር ሓዲግኒዩ አንተ እግዚአብሔር ምሳ የለዋን ሐሳብ አምላክ ምሳ የለን ኢላ ምስተዛረበት አምላክ ከምዚ ለዋ ከረገጸላም ዘለ ኖ ጽዮን አነ አይርስዓክኒ አይሓድገክኒ ኢሉ መረጋገጽ ኸባ ኸሎ ኢና ንርኢ ይምልከተና እግዚአብሔር ብሩኻት ሓዋት ይርኤና እዩ አንተ ኩሉ ሻዕምሳና ክብረን ጎይታ ይኹን አሜን ካቦታ ማሕደሩ ታይገብሮም እዩ يملكتهم ايو املاك استمسكن يا
ይምልከተና እዩ ስጉምትና ይምልከቶ እዩ መገድና ይምልከቶ ያና ይርአዩ ህይወትና ይርአዩ ኩሉ ኣብ ቁጥጥር ኣምላኽ እዩ ዘሎ ምክንያቱ ዕንት እግዚአብሔር እንታይ ከምኡ እየ ጎይታ ስሙ ይባረኽ ክብርና ኣምላኽ ይኹን እንደገና ኢዮብ ንዕናይ ኢዮብ 34 ጥቅስ 21 ክብርና ኣምላኽ ይኹን እግዚአብሔር ይምልከተና እዩ እግዚአብሔር ይርአና እዩ ኢዮብ 34 ክብርን ጎይታ ይኹን ኢዮብ 34 ጥቅስ 21 34 ኣዒንቱ ኣብ መገዲ ሰብየን እሞ ንኹሉ ስጉምቲ ይርኦ እዩ እስኪ ንኹሉ ስጉምቲ በሉ ንኹሉ ስጉምቲ እስኪ በሉ ክብርና ኣምላኽ ይኹን ንኹሉ መንፈሳዊ ይኹን ስጋዊ ይኹን በአገልግሎት ደረጃ ይኹን በሓዳር ደረጃ ይኹን በናብራ ደረጃ ይኹን በኢኮኖሚ ደረጃ ይኹን ሁሉ ስጉምትና እንታይ ገብሮ እግዚአብሔር ይርአዩ ይምልከቶ እዩ እሱ አምላኽ መን እዩ አምላኽ አጋር እዩ ዝርኢ አምላኽ እዩ መገደይታ ክኸውን ኣይትበሉ ኣብ መገድኩም ዝርኢ እግዚአብሔር ኣሎ ነገረይ እንታይ ክኸውን ኣይትልኩም ኣይትጨነቁ ነገርኩም ዝርኢ እግዚአብሔር ኣሎ አሜን ንኹሉ መገድ እንታይ ገብረ ኢሉ ስጉምቲ ስለዚ ዘና ኢልና ደስ እንዳበለና እዚ አምላኽ ዝታንገብሮ ይግባአና ክነምልኾ ክነገልግሎ ምስኡ ክንነብር ይግባእ ይርአና እዩ ይርአና ኩሉ ስጉምትና ኩሉ ይርአዩ እግዚአብሔር ዝተባረኸ ይኹን ሃሌሉያ እግዚአብሔር ይባረኽ ስሙ ይባረኽ ዛ አምላኽ ሲ ስለዚህ ሎማ አንተ ተደአ አምላኽ ረሲዕኒ እዩ ብዛዕባ እዚ ነገር እዚ እግዚአብሔር ምሳይ ዘሎ ኮይኑ ኣይስማዓነኒ ትብሉ ሰባት ኣለኹም ኮንኩም ብዛዕባ ቢዝነሰይ ብዛዕባ ስርሐይ ብዛዕባ ሓዳረይ ብዛዕባ ጥዕናይ ብዛዕባ ደቀይ ብዛዕባ ኣገልግሎተይ ብዛዕባ መጻየስ እግዚአብሔር ሲ ዝርኢ ኮይኑ ኣይስማዓኒ ትብሉ ሰባት ኣለኹም ኮንኩም ሎሚ ብሓንሳብ ኮይኑ እግዚአብሔር ዝተባረኸ ይኹን ምክንያቱ እሱ እንታይ ዝገብር ኣምላኽ እዩ መልሲ ዘለዎ ኣምላኽ ዝርኢ ኣምላኽ ዝዛረብ ኣምላኽ ስለ ዝኾነ ኣምላኽ ዝተመስገነ ኣብቲ ጸልማት ዝመስል ነገርኩም ኣብቲ ኖኖ ዝበልኩሞ ነገርኩም ኣብቲ ኣይከውንን ዝበልኩሞ ነገርኩም ኣብቲ ዘርሓቅኩሞ ነገርኩም ኣብቲ 4 ነጥብ ዝገበርኩ ነገርኩም ኣብ እግዚአብሔር ክመጽእ ስለ ዝኽእል ሎሚ ክንጽልይና ኣምላኽ ዝተባረኸ ይኹን አሜን ዘለና ጠውይልና ጎይታ ስሙ ይባረኽ ሃሌሉያ ሃሌሉያ እስኪ ኣብ ዘለኹም ቦታ ከለኹም በዚ ነገር ዝኽጽልየልኩም ትደልዩ ኣዳውኩም ኣርዩ ዳ ኣብ ዘለኹም መኾንኩም ኣዳውኩም ኣርዩ ዲ ኣነ ኣምላኽ ክርኤኒ ደሊ እየ ኣምላኽ ንኹነታተይ ንሓዳረይ ናብራይ ኣምላኽ ጎይታ ይባረኩም እግዚአብሔር ይመስገን ሃሌሉያ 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 ኣምላኽ ይባረኩም እግዚአብሔር ኣምላኽ ንልቦም ዝተሰብረት ዝንን ኣምላኽ ንልቦም ዝተጎድአት ትጽግን ኣምላኽ ራማላቫዲያማ ሳማውረበለበገነ መድያ ኦ ኢየሱስ ሃሌሉያ ሎሚ ጽሊ ኣለኹ እግዚአብሔር ኣቦ ኣዳው ኣሕዋተይ ትርእዮም ኣለኻ እግዚአብሔር ኣምላኸይ ኣዳዎም ናባኻ ትርእዮም ኣለኻ እግዚአብሔር ኣቦ ይጽልይ ኣለኹ ብኢየሱስ ክርስቶስ ስም ይጽልይ ኣለኹ ብኢየሱስ ክርስቶስ ስም ይጽልይ ኣለኹ ከኣልነት ከኣብ ህይወቶም ይምጻእ ከኣልነት ከኣለጽ ከኣልነት ከኣብ ህይወቶም እግዚአብሔር ኣቦ ይርአ ብኢየሱስ ክርስቶስ ስም ይጽልይ ኣለኹ እግዚአብሔር ኣምላኽ ጸልማት ክገፍፍ ትኽእል ኣምላኽ ምድረ በዳ ክትለምልም ትኽእል ኣምላኽ መከራ ክትውድእ ትኽእል ኣምላኽ ነገሮም ክትውድኦ ብሽም ይጽልይ ኣለኹ መከሮም ይወዳእ ነገሮም ይወዳእ ብጎይታ ብኢየሱስ ስም ይጽልይ ኣለኹ ሎራ ባዲና መሰለ በዲያ ኤላ ባዲና መክሮስ ያሞደ በዲያ ሞራ ማናማና ኦ
قدم بزعبك እግዚአብሔር አቦ ነጊሮሙና ነሮም ዓባኻ ሰሚዕና ነርናይና ሕጅግና ክንራኸበካ ሕጅግና ክንሪኤካ ሕጅግና በህይወትና ክንሪኤካ ኣብ ሓዳርና ክንሪኤካ ኣብ ጥዕናና ክንሪኤካ ብጎይታ በኢየሱስ ስም እግዚአብሔር አቦ ህዝብኻ ክትበጽሕ ጽልይ ኣለኹ ሕዋተይ ክትበጽሑ ጽልይ ኣለኹ ኣሓተይ ክትበጽሕ ጽልይ ኣለኹ ብጎይታ በኢየሱስ ስም ንልቦ ብረ مزنان سرحكا نحزونات دما متصنن عناتكا نلبوم تسورة مهدا نعخا نحزونات دما متصنن عناتكا من موخماخا نزتصبعوخا من موخماخا بالا بالا بيسوس كريستوس እግዚአብሔር አቦ ልባር አቦ ብጽናዕኹና እግዚአብሔር አምላኺ بشم يسوع كريستوس يتصلي الله بشم يسوع كريستوس يتصلي الله أوه بشم يسوع እግዚአብሔር አምላኺ መጽነን አይኹና ሓፍተይ ልባደግፎን ሓፍተይ ረባድያ ሞስለበድያ ምንም ሞኸማኻ ንዝጽውዑኻ ምንም ሞኸማኻ ንዝጽውዑኻ ጎይታ እግዚአብሔር ንሓብተይ መከራ ወዳእዮ ወዳእዮ ዝተዓጽወ ነገር ይከፈት ጸልማት ይብራህ ብሽም ኢየሱስ ምድረ በዳ መወዳእታ ግበረሉ እግዚአብሔር ናይ ህዝብኻ መከራ ናይ ህዝብኻ ምድረ በዳ መወዳእታ ይኹን ብሽም ኢየሱስ መወዳእታ ግበረሉ እግዚአብሔር ይጽልይ ኣለኹ ብጎይታ በኢየሱስ ስም እግዚአብሔር አቦ ሐዘን ሕዋተይ መወዳእታ ግበረሉ ንብዓት ሕዋተሉ መከራ ሕዋተይ መወዳእታ ግበረሉ ብጎይታ በኢየሱስ ስም ይጽልይ ኣለኹ ላባሪያ ማዲነመስ ربري برا بلا برا بجينا مرا بديا خالد سمكان زل العالم يبارك كل تخيل ጨንቀካ خازيل ኣብ ጸልማት ብርሃን ይብራህ ትብል አምላኽ ስለ ኩሉ ነገር ስምካ ይባረክ ኢየሱስ ክርስቶስ እግዚአብሔር ጣቃይት እልልታይም ናብዘልና ህልቅ እግዚአብሔር አምላክ ባረክ ከመይ ቀንዲኹም ብሩኻተይ ዳሓን ደለኹም ጌታ ይባረክ እግዚአብሔር ሰናዩ ሰናይ ከመግባርካ አቋርጥ ይፈልጥን ስለዚህ ስለ ስሙ ነመስግነው ለማዓልቲ ንውሕ ዝበለ አናውንስመንት ሳለኒ ጽንልኩም ክሰምዑኒ ተስፋ ይገብር እትረጽዕዎ መጀመሪያ ብታን ጅምር ብስራት ኦኬ ብስራት አለና ንስኻ انت لنا فلوت لنا حبتنا قبا نقاش حاجه لا يا عواملت يا عواملت فلوت حبتنا قبا حاجه لا አዲስ አበባ ሄዳ ምራው ያባ ማዓልት ማለት ይራና ባረክ ኦኬ ጌታ ይባረክ ንጸልየላ ጌታ ሰማይ ነመስግነካልና ስለ እንስኻት ግብሮ ምሕረትን ፍቅርን ስለ ዘይውዳ ሰላምካ እግዚአብሔር አምላኺ ንሓብትና ጌታ አቦ በኩሉ መንገድ ትመርሓ ብዘልያ ነገር ተበለ ሁሉ ኻ እግዚአብሔር አምላኺ ተጸገዋን ጸልያልና ዝመጽ ዘመና ሁሉ ብሩክ ኸውን ብትገብሩ ውሳኔ ሁሉ እግዚአብሔር አምላኺ ቀድም ካ መንገድ ሁሉ ተሪያ እግዚአብሔር አምላኺ አይንታ ክፈት ጸልያለሁ ወአምላኽ ነቲ አብዮታ ዝመጽ ብጻይ ዝኾነ ሓውን እግዚአብሔር አምላኺ እንጸልየሉለና ወአምላኺ በጌታ በኢየሱስ ክርስቶስ ተመግድሃ ዝፈልጥ ፍቅርኻ እግዚአብሔር አምላኺ ዝገዝኦ በፍቅርኻ ተአስር ኸውን ጸልያለሁ ጌታ ሰማይ አባይ ንሱ ከንብር ዝኽእል ንሱ ኻ ከሳግር ዝኽእል ወሀብትና ናኻ ሕድርንህብ በጌታ በኢየሱስ ክርስቶስ ስም አሜን አሜን ካለ ብዛዕባ እዚ ማእደር ሰማይ
قرب كسان قبرنا هانت كليب هلا تنعكي مادر سماي بدعم إذا قرروا نقر قبر كم زلوا هجيك سمعت أنا هي زينة أقول له برمبراس برمبتها الله هذا ناسكي برهان النابر أتلو تقرينيا كنا ما تقرأ بفنوي مازر سماي إنا تبسره نسبيت له أبز خبره جنا كغتصل بزع عمره بكل القوانقاتنا كزرقح أبز حصره كبزح كسسن اتفره تساتفهم رأينا نتكباره هو حدا نقر له زين سحتو مازر سماي بزيناتكم أبركتو كنبزح كم زين خيل أبتيناتنا شتو سلازي اتدقفنا بجنزب تحستو كم أون اتهبنا هناتي رئيتو حقوسي يبلون كتو مازر سماي نيبرهان شورا سماوي منا منفساوي انجيرا زتوهبا نايون جيل حدرا كتبتصحنا مدرنا إيرترا كم أون نب كل سفرا درو بتلفزيون براديو جنبيرا جنا كتتصل مسكرا بخلو كدقفو كتسكم صورا متان دو كتبل بخلت اقرا بتصلوت بجنزب كتخيدو من كرا كرا ناي كلاتنا حلافنتيو ناي كلاتنا ترى إيديت كانبل نزم فساوي وفرا حامسا لمين نحامسا كم زبهال قنا نحاد السب شخمي مازر سمايول كغتصل ناتا سوقمي عم فتسمتا كتبصحو زرعيتو حلمي نخلكم تتصوع بز أقاطعمي بتزلكم تصقا بتزلكم عقمي أبقونا دوبلو جميركم كابلومي مدر سماي زدالو نبرخت يخون كم زلو تتبابعنا زلكم كنكتسلو كم أون مخري تهبونا كنستخاخلو كوتا خلو ريتوتاتكم يتغمنا له سلزي قالنا أكو بتأملاق ذهبنا أخائلو ناخذ نمعقاب زيلو حجون دقفنا دقيمنا انبلو متى نزبلت حبيرنا كنقلقلو ازي املاق ذهبنا عدل كنت كملو وانجيل كريستوس اتهياو قالو بتلفزيون براديو كبتصح اب كلو ناي كلنا حلافنت استوعلو سلازي كلكم مازر سماي تكتاتلو باخبرو تحت صوعيتا تقبلو ملاحظ بارخ أنت بو حابونا برمبراس جيشون ديمتيو من الله زفرتكم جناركم سبلنس بقى أرسن بلوني ما أدر سماي زجورو زلوا بو على الجميع بقى ما أدر سماي زجورو زلوا يلو بزح على العلني أنت خير خاص بحنت لا سلام كريستوس نعم فيون مازر سلام مريت تقرأ كده نيره قبل لما تأسقاب شرار زلوا ختماتات مالتي ببزحي يقاتل وهم زلوا ولا مداش حياة كاترفة بيقاتل وهم زلوا بزح سب بو تمرتي قسم كم زلوا نجيرهم مالتي حنت سوين كافة نيرون سامي حماسيا بدمس مسبعت مالتي منفسا زي تقبل لي قليلا مالتي نتماثر سماي مسمات مالتي دعراش مستتصليلا اغان تصني حما تناقفا مالتي بزح نغير يسرحكم زلو نغركم لي كاله ام معسكرات ابربحت معسكرات كا يقاتلوهم زلو مالتي بديش اصبيكم برتعو حيلوا لهم مالتي كمزي مسل حتر زبله حنت داق سلا تبهالكم اوداك يعني برافو نفع ريهم اودان عند زي جزاز بحال نقر اللي تعرفوا أنت قبلكم